ያ፣ ድቃስ ኣብይኩም? ንዓይ ድቃስ ኣብይኒ። ዳርጋ ካብ ዘይድቅስኩ ክንደይ ኮይኑ እዩ። እዚኣ ሙዚቃ መሪፀልኩም ኣለኹ። ናይ እታ ድምፂ ዓረብ እያ፣ ግን ብትግርኛ እያ። ስምዓና፣ ስምዓና፣ ያ፣ ስምዓና፣ ስምዓና፣ ሓንሳብ ስምዓና። ያ፣ የሱስ፣ ሓንሳብ ስምዓና እባ፣ ክንነግረካ ድሌትና። ጸገምና። ወይ ከዓ ነቲ መራሒ፣ ነቲ ሓደ መራሒ ስምዓና እስኪ፣ ኪድ ዓድኻ፣ ጎንደር ኪድ። በቲ ሻሸመኔ ይቃጽል ኣሎ፣ ብኡ ኪድ። ከምዚ መንደዓት፣ ከምዚ ካንሰር፣ ጌሾ ሒዙ እኳ ይመጽእ። ደሓር ዘይፈለጡ በዓል ኣብርሃም ተወልደ፣ በዓል ወዲ ሃይለ ምሳና ተቓለሱ ኢሎሞ ንኹሎም ብስሙ ገይሩ ወዲእዎም። ሕጂ ኸዓ ደውርዶ ስኢኑ ካብ ስልጣን ንወዱ። ኣሕልፈልና ንወዱ። ወዱ ኸዓ 30 ዓመት። ያ፣ ሰብ እንዲ ሓሚቑሉ። ኢየሱስ ስምዓና። በጃኻ ስምዓና። ነዞም ኩሎም ሻዕብያ ማይ በረድ ጌርካ ቁርጽ፣ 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 ቁርጽ ኣብሎም። ከም ዘጣቕዑ ዘለዉ ቁርጽ፣ ቁርጽ ኣብሎም። ያ፣ ቁራኣት ወይ ትብል እንታይ ደኣ? ያ። ያ፣ እቶም ክትድቅሱ ዘይትኽእሉ፣ ሎሚ ኣነ ድቅስ ኣይመስለንን፣ ስቕ ኢለ ክሰምዕ እየ። እዚአን MC Stan እየን ዝበሃላ፣ ግን እታ ሙዚቃ ናይ ሱዳን እያ። ኣስምዓና ማራ እያ ትብል። ኣስምዓና ማራ፣ ማራ። እዚአን ከዓኒ በጃኻ ስምዓና፣ ስምዓና። ያ፣ ህዝቢ ኤርትራ እንታይ ይደሊ? ዝሰምዖ። ማይ ትብል ዝሰምዓካ ትደሊ። ግን የለን። ማይ፣ ማይ፣ በቃ ኤሌክትሪክ፣ ጸባ፣ መዓር፣ ሽኮር፣ መን ክሰምዓካ? ያ፣ እፎይታኻ ፈውሲ ናይ ልቢ። ግን ኣይመጹን እኮ እቶም ጥዑያት። እቶም ፈውሲ ልቢ ኣይመጹን። እዞም ድኻም ልቢ እዮም መጺኦም። ጽሒፎም ኣይክእሉ፣ ሓንጎል የብሎም። እምበር እቶም ዕረፍቲ ልቢ ኣይመጹን። ድኻም ልቢ ሒዞም መጺኦም። ኣነ ኸዓ ተሕርቐኒ እታ መዝሙር ናይ ባንዴራ፣ እታ ባንዴራ ኣብ ዝኸድዋ ኣብ ዓለም ክወሃባ ክብሉ፣ ዓለም ኣይትፈልጣን እያ፣ ሓንቲ ሸርሙጣ ዝኾነት ሃገር። እምበር ኣነ ኣይምደቀስኩን ኣብዚ ኸይደሲ ሚኒስተር ምኾንኩ። ክንደይ ኤርትራዊ ኣሎ ክምለስ ዝደሊ፣ ሃብታም፣ ምሁር፣ ዓዱ ክርኢ ዝደሊ። ያ፣ ግን ባዕሉ ኣጣቕዒ፣ ኣጣቕዒ፣ ኣጣቕዒ ኣምጺእዎም። ሕጂ ከተልግሶም ሽግር እዩ። ሓንሳእ ስምዓና፣ ስምዓና፣ ሓንሳብ ስምዓና፣ ስምዓና፣ በጃኻ ስምዓና፣ ስምዓና። ከምኣ እንዳበልናሲ፣ በቃ፣ ሰይብና፣ በሪሕና። ዋ፣ ክንደይ ከማን መይቶም። ዋ፣ ኣነ ከማን ዕድለኛ እየ ጸኒሐ። ምሳይ ንበሩ እኮ የለውን። ሳዕሪ በቂልዎም። ኦም በቂልዎም እምበር ተረሲዖም። ያ፣ ዓለም ንሳ እንድያ ትርፋ። ትኸይድ፣ ትመጽእ፣ ትዓቢ፣ ትኸይድ፣ ትመጽእ፣ ትዓቢ፣ ትኸይድ። ናበይ ትኸይድ ግን ወላ ሓንቲ ዝፈልጥ የለን። ከም ትመጽእስ ንፈልጥ። ካብ ሆስፒታል። ያ ከምኡ እዮም ዝብሉ ቆልዑ። ቆልዓ ካበይ ይመጽእ? ካብ ሆስፒታል። እዋ፣ እንታይ ደኣ? ኣብ ኤርትራ ግን ሆስፒታል የለን። ካበይ ይመጽእ? ካብ ናቕፋ። ሓንሳብ ስምዓና፣ ሓንሳብ፣ ያ፣ ሓንሳብ ስምዓና። ሓንሳብ ስምዓና። ያ፣ ረኪስካ ባራ ኮይና። እዚ ኩሉ ጅግንነት እወ፣ እዚ ኩሉ ደርፊ። መዓረይ ሽኮረይ ኤርትራ። ሓንቲ ቆማል ድርባይ ረሳሕ ዝኾነት ሃገር። ሓደ ሰብ ክጻወተሎም ወይ ኣነ ዝገሪሙኒ ዘሎ ሓደ። ኢየሱስ ሓደ ጅግና ኣምባሳደር በግ ደብሎ። ማራ፣ ማራ ስምዓና። ፈውሲ ልቢኻ ማራ ስምዓና። ያ፣ እዚኦም ድኻም ልቢ ዝኾኑ። 1 ፕላስ 1 ዘይፈልጡ መጺኦምና እንታይ ትገብሮም? ግን መቕጻዕቲ ከይከውን እየ ዝብል ኣነ። ግን ማዕረ ከምዚ ሓጢኣት ኣለና? ኣይመስለኒ። ዋ፣ ሱቕ፣ ሱቕካ እኮ ሓጢኣት እዩ። እምበር ጎረቤትካ ብፋስ ገይሮም ኣብ ሰለስተ እንዳመቐልዎ ሱቕ። ኣይ፣ ኣይ፣ ከኣ ብል ሰብ። ኣነ ዝገርመኒ እዚ፣ ኣይ፣ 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 ኣንታ፣ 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 ኣንታ ሓኒቖሞ። ኤኒወይ፣ እንደገና ንበል፣ ኣንታ። ሓንሳብ ስምዓና። ያ፣ ክትድቅስ ዘይትኽእል ኮንካ እኮ ስኢልካ ክትዛረብ። ኣነ ካብ ኮሮና ኣብ ዝመጽእ ሲ፣ ህይወተይ ቅይር ኢሉ። 5,000 ሰብ ፈሊጥኒ። ክንደይ ሰብ የቐንየልና ኢሉኒ፣ ክንደይ ሕያዋይ ፈሊጠ። ያ ኮሮና እዩ። ያ የማነ ባርያ ሓቂ እዩ። ሓደ ሓደ ግዜ ሽግር መጸውዒ ሰላም ሂቡ ምሽ። እምበር ስራሕ የለን፣ ኪድ ገዛ ምስ በሉንስ፣ ዋ፣ እንታይ ደኣ ክገብር የለን። ደሓር መጺአ ኮፍ ኢለስ፣ ምስ ሓደ ነዕለኒ የልናስ፣ እውይ፣ ንስኻ፣ ኣታ ንስኻ ክትረክብ ኢኻ፣ ፌስቡክ ኢሉንስ፣ ሕራይ፣ ፌስቡክ፣ ሃሎ። ደሓር ኣምላኽ ወዲ ሓደ እንታይ ኢሉኒ፣ ክንደይ ኣለዉ ካባኻ ተስፋ ደለዎም ኢሉኒ፣ ብዘረባኻ፣ በቲ ዝተማሃርካዮ። ካብ 100 ሰብ እንድሕር ሓደ ኣድሒንካዎ፣ ጽድቂ ኣለዎ። ድሕነት ቀሊል ኣይኮነን። ሓንሳብ ስምዓና፣ ስምዓና፣ ስምዓና። ያ ሓንሳብ እስኪ ስምዓና፣ ድሌትና ክንዛረብ። ያ ደይሰማማዕ ህዝቢ። ያ ከይንሰማማዕ ተሰማሚዕና መን እዩ ዝበለ? ወልደኣብ ወልደማርያም ድዩ? ሓደ ክፉእ ዝነበረ ካብ ጎንደር ዝመጸ ዘይምልከቶ ኣብ ናይ ኤርትራ ኣትዩ ክትክደን ዶ ደሊኻ? እለም ስቱፒድ። እንታይ ክትበልዕ ዶ ደሊኻ? ሕረስ። ዓዲ ደይከይድ። ንሱ ደምጸው ካይ ዝኹሉ ሽግር። ድሙ መስል ክትሪኦ ክፉእ። ንሱ ሒዝዎም መጺኡ ካብ ናቕፋ። እዞም ደቀይ ባሪኸኩም እየ፣ ነዚ ህዝቢ ጨፍልቕዎ ኢልዎም። ስቱፒድ። ኤኒወይ፣ ዝኾነ ኮይኑ ንዓይ ተኸናኸኑ እምበር፣ ዝሓስቦ ብዙሕ እዩ። ንግዚኡ ግን ኮፍ ኢለ ኣለኹ፣ በቃ። ይወግሕ ይትስእ ፌስቡክ፣ ይወግሕ ይትስእ ፌስቡክ። ወደኺመ። ያ ቁሩኣት ወይ ዝብላና እንታይ ቁሪ ትብሊ ኣለኺ? ኩሉ ተሳዒኑ ኣሎ። ቁሪ ጥራሕ ሓቃ፣ ቁርን ጸሓይን ጥራሕ። እ? ግርማኻ ርእዩ ኩሉ ይሓፍር። ያ ክፉእ ክኸውን ኣለዎ። ጽቡቕ ይመጸን። ገንጋን፣ ክፉእ፣ ህበይ፣ ጋውነ፣ ኣድጊ። ሕጂ ኩሎም ጀነራላት ኮይኖም፣ ወላ ንኣድጊ ብዚ ሂቦሞ። ሰለስተ ኮኾብ፣ ገመል ሓሙሽተ ኮኾብ፣ ህበይ 10። ኦሮሞ ካብ መጹ ኣለዉ ሕጂ። ወይ ናና ዕድል ክኸፍእ። ዘይሓልፈላ ጭርሲ መስከረም ትዓውር። እዚ ኩሉ ቴክኖሎጂ መጺኡ፣ እዚ ኩሉ ፍልጠት ሃብቲ መጺኡሲ ኤርትራ ጽልምት። ያ ነጊርና፣ 88 ክቐትሉኹም እዮም፣ ማፍያ እዮም፣ ሰረቕቲ እዮም ኢልና እምበር ቃልሲ እኮ ኣይነበረን። ቃልሲ ዝበሃል ኣይነበረን። ስቕ ኢልካ ጀብሃ፣ ሻዕብያ፣ ናይ ሳበ፣ መንካዕ፣ ፋሉል ገለ እንዳበሉ ብፋስ ገይሮም ትኹሲ ትር ኣቢሎም። ኤኒወይ፣ ኣብ መጨረሻ ዝዘራእኻዮ ኢኻ ትዘርእ፣ ዝዘራእኻዮ ትዓጽድ ይበሃል። ጃፓን ላንድ ክሩዘር ዘሪኦም ላንድ ክሩዘር ኣለዎም። ጀርመን መርሴድስ ዘሪኦም መርሴድስ። ኤርትራ እሾኽ ዘሪኦም እሾኽ ዓጽዱ ኣለዎ። ገና ገና ዘይተዓጽደ እሾኽ ኣሎ። ኣንታ ኣምላኽ። ዓወት ንሓፋሽ። ሕንፍሽፍሽ ሓፋሽ ዝመጸ እቶም ሕንፍሽፍሽ ከ መጺኦምና። ኤኒወይ ኣነ ብልቢ ጸሎት ገይረ እየ። እበጽሕ እኸውን። ንሕሙማት ኣሕውዮም፣ ዝጠመዩ ኣብልዓዮም፣ ዝተኣስሩ ውጽኣዮም፣ ዝተፈላለዩ ኣራኽቦም፣ ሓጢኣትና ግደፈልና፣ ፍትሕን ናጽነትን ኣምጻልና። ማራ ኣስምዓና። ያ ኩሉ ትውንን። ያ ሓደ ሰብ ሒዝዎ በቃ ቴሌፎን ይድውል ቅተሎ፣ ቴሌፎን ይድውል ረሽኖ፣ ቴሌፎን ይድውል ውግእ፣ ቴሌፎን ይድውል ማይ ዕጸዋ ኮይኑሉ እንዲ። እንታይ ንሰንፈላል ዘይኮነሉ ደኣ። ኤኒወይ እሞ ኣነ ከዘናግዓኩም መዓልቲ መዓልቲ ብጣዕሚ የቐንየልና ነቲ ኮመንት። ኣነ እንታይ ተማሂረ? ተስፋ፣ ፍቕሪ፣ እምነት ኣይትግደፍ ተባሂለ። ይሓይሽ ይኸውን። ያ ጽባሕ ክትስኤ እንተተስኤ ይሓይሽ ይኸውን። ግን ደቂሶም ዶ ይትስኡ ምስ ሰማዕኩ ከኣ ሰንቢደ። እምበር ዕድለኛ ኢኻ እንድሕር ተሲእኻ። ጽባሕ እንተተሲእኩም ዕድለኛታት ማለት እዩ። ንኣምላኽ ኣመስግንዎ። እሞ ቻው፣ ጽቡቕ ምሸት። በስመ ኣብ ወወልድ መንፈስ ቅዱስ። ኢየሱስ ሓግዘና። ሎሚ ተወዲኡ ደሓን። ጽባሕ ግን ኣይትረስዕ። ቻው።